بسم الله والحمد لله والصلاة والسلام على رسول الله صلى الله عليه وسلم. صفات الحروف፣ ናይ ፊደላት መግለጺ ባህርያት፣ እዚ ክኸውን እዩ ኣርእስቲ ናትና። ክቡራት ሰማዕቲ፣ እቲ ዝዓበየ ሕልምናን ድሌትናን፣ እቲ ዝዓዘዘ ባህጊ ልብናን ኣእምሮናን፣ ንቁርኣኑል ከሪም ከምቲ ረቡና ስብሓንሁ ወተዓላ፣ "ወረቲል ልቁርኣነ ተርቲላ"፣ ተርቲል ጌርና ብተጅዊድ ክንቀርኦ ከነንብቦ እዩ እቲ ናትና ዓላማና። ተጅዊድ ማለት ድማ ሉቐተን ኣታሕሲኑ። ተጅዊድ ማለት ብስነ ቋንቋዊ ትርጉሙ ምጽባቕ ክኸውን ከሎ፣ ወእስጢላሓን ከ إخراج كل حرف من مخرجه وإعطاؤه حقه ومستحقه። እቲ ተግባራዊ ትርጉሙ ድማ ንነፍሲ ወከፍ ፊደል ካብ ቦትኡ ኣውጺእካ ከተድምጾ፣ ከምኡ እውን ግቡኡን ዝግብኦን ሂብካ። ስለዚ ንሓደ ፊደል ብትኽክል ከነድምጾ ብቐዳምነት እቲ ንሱ ዝወጻሉ ዝምንጭወሉ ቦታ መኽረጅ ክንፈልጥ ይግብኣና። ነዚ ንምትግባር ድማ ናይ ግድን ብቐዳምነት ዒልሙ መኻሪጅ ልሕሩፍ ዝበሃል፣ ማለት ስነ ኣፍልጦ ናይ ፊደላት መውጽኢ ቦታታትን ክንመሃር ኣዝዩ ኣድላዩ ኮይኑ ንረኽቦ። ካብዚ ቀጺልና ንሓደ ፊደል እቲ ግቡኡን ዝግብኦን መሰሉ ንኽንህቦ ድማ ሲፋቱ ልሕሩፍ፣ ስነ ፍልጠት ናይ ፊደላት መግለጺ ባህርያት ክንመሃር ይግብኣና። ስለዚ ክቡራት ሰማዕቲ፣ እዚ ሒዝናዮ ዘለና ኣርእስቲ ነዚ ኣፍልጦ ኣስፊሑ ገሊጹ፣ ጠቓሚ ኣፍልጦ ዘስንቕ ኣስተምህሮ እዩ። እሞ ነዚ ኣፍልጦ ንምሽማት ተዳሊኹም ዶ ኣለኹም? ኢንሻ ኣላሁ ተዓላ። ሲፋቱ ልሕሩፍ፣ ናይ ፊደላት መግለጺ ባህርያት። الصفة لغة ما قام بالشيء من المعاني الحسية كالبياض والحمرة أو المعنوية كالعلم والأدب. ኣሲፋ ማለት ብስነ ቋንቋዊ ኣተረጓጉማ ናይ ሓደ ነገር ብስነ ህዋሳት መንገዲ ትፈልጦ መግለጺ ዝሓዘ፣ ንምሳሌ ከም ጽዕድውናን ቀይሕን መግለጺ፣ ወይ ድማ ትርጉማዊ መግለጺ ዝሓዘለ ከም ፍልጠትን ኣደብ ስነ ስርዓትን ምህላው ማለት እዩ። ወእስጢላሓን ክንሪኦ ከለናኸ፣ هي كيفية تثبت للحرف عند النطق به فتميزه عن غيره من الأحرف. ተግባራዊ ትርጉሙ ድማ ሲፋት ማለት ሓደ ፊደል ክድመጽ ከሎ ህላዊኡን እንታይነቱን ዘረጋግጽ ዓይነት መግለጺ ባህሪኡ ኮይኑ፣ እዚ ድማ ካብ ካልኦት ፊደላት ፍልይ ኣቢሉ ከም ዝልለይን ከም ዝፍለጥን ዘኽእሎ ዓይነት ጠባይ እዩ። ንምሳሌ ንሓደ ሰብ እዚ ነዊሑ ወይ ሓጺሩ ኢልና ክንገልጾ ከለና፣ ከምኡ እውን እዚ ሕጉስ እዩ፣ እዚ ድማ ጉህዩ ኢልና ክንገልጾ ከለና፣ ነቲ ሰብ ዝያዳ መንነቱን እንታይነቱን ካብ ካልኦት ብዝበለጸ ፍልይ ኣቢልና ከም ዝልለይን ከም ዝፍለጥን ንገብሮ ኣለና ማለት እዩ። እስኪ ቅድሚ ኣብዚ ኣርእስቲ ኣርሒቕና ከይሰጎምና ከለና ብቐዳምነት ንሕተት፣ ما فائدة معرفة الصفات؟ ናይ ፊደላት መግለጺ ባህርያት ምፍላጥ እንታይ እዩ ጥቕሚ ኢልና ምስ እንሓትት፣ እዘን ዝስዕባ ቀንዲ ረቋሒታት ክጠቅስ ደስ ይብለኒ። أولا، تمييز الحروف المشتركة في المخرج። እምበኣር፣ እታ ቀዳመይቲ ጥቕሚ፣ ናይ ሓባር መውጽኢ ቦታ ዘለወን ፊደላት ዝያዳ ኣነጺርና ክንፈልጠን ከነላልየን ይሕግዘና ማለት እዩ። ንምሳሌ፣ ታእን ዳልን ጣእን ካብ ሓደ መውጽኢ ቦታ እየን ዝወጻ። ንሱ ድማ ጫፍ መልሓስ ምስቲ ሱር ናይ ላዕለዋይ ቆሎ ስኒ ክጋጠም ከሎ። ስለዚ፣ እቲ ነዚአን ፊደላት ኣብ መንጎአን ፈላሊና ከነላልየን ዘኽእለና ረቋሒታ ሲፋት ናይ ፊደላት ምፍላጥ ጥራሕ እዩ። እንተዘይኮነ፣ ኩለን ከም ሓንቲ ፊደል ክድመጻ ይኽእላ እየን። እዚ ነገር ምእንቲ ብዝያዳ ንምርድኡ ክቐለልኩም ሓንቲ ምሳሌ ጆባዕ ክብለኩም ፍቐዱለይ። ንበል ሰለስተ ኣሕዋት ኣብ ሓንቲ ገዛ እንተ ደኣ ዝቕመጡ ኮይኖም፣ ንሰለስቲኦም ብናይ መንበሪ ኣድራሻ ተጠቂምና ክንፈላልዮም ኣይንኽእልን። ምኽንያቱ ኩሎም ኣብ ሓንቲ ቦታ ኣብ ሓንቲ ገዛ ስለ ዝነብሩ። ግን እንተ ደኣ መልክዖም ወይ ቁመንኦም ወይ ዕድሚኦም መግለጺ ተጠቂምና ክንገልጾም ፈቲና፣ ማለት እዚ ቀይሕ እዩ፣ እዚ ኸኣ ኸደራይ፣ ወይ እዚ ጸሊም እዩ፣ እዚ ድማ ጻዕዳ ወይ ቀይሕ እዩ ኢልና፣ ወይ እዚ ነዊሕ እዩ፣ እዚ ሓጺር እዩ፣ ወይ እዚ ዓቢ እዩ፣ እዚ ንእሽቶ እዩ ኢልና ምስ እንገልጾም፣ ነቶም ሰለስተ ሰባት ኣሕዋት ብቐሊሉ ፈላሊና ከነላልዮም ይሕግዘና። ስለዚ ናይ ፊደላት ሲፋት መግለጺ ምፍላጥ ኣብ ንፊደላት ፈላሊና ኣብ ምልላየንን ምድማጸንን ዓቢ ተራ ግደ ይጻወት ማለት እዩ። ካልኣይ፣ ثانيا، تحسين النطق بالحروف المختلفة في المخارج። ካልኣይ ጥቕሙ ነተን እተፈላለየ መውጽኢ ቦታታት ዘለወን ፊደላት ጽቡቕ ጌርና ከነድምጸን ይሕግዘና። ንምሳሌ ንሓንቲ ፊደል ኣሕፊስና ብተፍኺም ክንቀርኣ ከለና ወይ ድማ ኣቕጢንና ብተርቂቕ ክንቀርኣ ከለና ዝኣመሳሰለ ዓይነት ጠባይ ማለት እዩ። ثالثا، معرفة الحروف القوية والحروف الضعيفة። ሳልሳይ ጥቕሚ ድማ ትረትን ሓይልን ዘለወን ፊደላት ካብተን ፈኮስትን ልሕሉሓትን ድኹማትን ዝኾና ፊደላት ፈላሊና ኣነጺርና ክንፈልጠን ይሕግዘና። እዚ ባህሪ እዚ ድማ እተን ተደሪበን ብኢድቓምን ብቑናን ዝቕረኣን፣ ማለት ኢድቓም ካምል ባህሪ ዘለወንን፣ ካብተን ኢድቓም ናቕስ፣ ጎደሎ ኢድቓም ዝኾና ፊደላት ፈላሊና ክንፈልጠን ይሕግዘና ማለት እዩ። رابعا ከ إعطاء الحرف حقه ومستحقه من الصفات። ራብዓይ ጥቕሚ ናይ ሲፋት ምፍላጥ ድማ ንነፍሲ ወከፍ ፊደል ግቡኡን ዝግብኦን ዝኾነ መግለጺ መሰሉ ክንህቦ ይሕግዘና ማለት እዩ። ናይ ሎሚ ደርስና ኣብዚ ይኣኽለና። ኢንሻ ኣላህ ኣብ ቀጻሊ ደርስና ብዛዕባ أقسام الصفات፣ ናይ ሲፋት ክፍልታት ክንመሃር ኢና። وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.